سلام تخطاتلتي مدبي يوتيوب channel Cinemasemere نلوم زبلنا مدبات حزنا مصينا لنا مكتتالكم بخبر نعدم ኤርትራ ኣብ ማእከል መሐንበሲ ናሞቡ ዩኒቨርሲቲ ሙሲምፓል ናይ ጓንጂ ዝተኣንገደ ውድድር መሐንባስ ዓለም ተሳቲፋ እዚ ንመበል 18 ግዚኡ ብፊና ወርልድ ቻምፒዮንሺፕ ዝተዳለወ ውድድር ክልተ ደቂ ተባዕትዮ ኤርትራውያን ኣካል ናይቲ መደብ ነይሮም ንሶም ከዓ ዳንኤል ክርስቲያንን ኤፍሬም ግርማይን ይበሃሉ ዳንኤል ክርስቲያን ኣብ ናይ 100 ሜትሮ ኣብ ናይ ጽምብላሊዕ ዝፍለጥ ናይ መሐንባስ ውድድር ኣሳላሲሉ ካብቶም 77 መወዳድርቱ ድማ መበል 71 ተርታሒዙሎም ብዘይካዚ ኣብ ናይ 50 ሜትሮ ድማ ኤፍሬም ግርማይ ተመሳሳሊ ናይ 71 ተርታ ረኺቦም ወዲ 10 ዓመት እንከሎ ካብ ኤርትራ ናብ ዴንማርክ ዝኸደ ኣብ ዝዋንዚ 21 ዓመት ገይሩ ዝርከብ ዳንኤል ክርስቲያን ድማ ኣብ ኤርትራ ባህሊ ናይ መሐንባስ ንኽህሉ ዝከኣለን ክሕግዝ ድልውየ ብምባል ኣብቲ ኣጋጣሚ ገሊጹ ንኣሽቱ ሃገራት ኩዕሶ እግሪ ኣፍሪቃ ካብ 2010 መስከረም 2019 ናይ መጻረይ ዋንጫ ዓለም 2022 ናብ ቀጠር ዘእተውን ትኬት ዘኽእለን ግጥማት ከካይደን በዚ መሰረት ኤርትራ ምስ ናሚብያ ጾታ ተሰሪዕላሎ ኢትዮጵያ ምስ ሌሶቶ ሶማሊያ አንጻር ዚምባብዌ ቡሩንዲ ምስ ታንዛኒያ ጅቡቲ ምስ ኤስዋቲኒ ቦትስዋና ምስ ማላዊ ጋምቢያ አንጻር አንጎላ ላይቤሪያ ምስ ሰራሊዮን ማውሪሸስ ምስ ሞዛምቢክ ደቡብ ሱዳን ምስ ኢኳቶሪያል ጊኒ ኮሞሮስ አንጻር ቶጎ ጫድ ምስ ሱዳን ሲሰልስ ድማ ምስ ሩዋንዳ ክጋጠማ ምዃነን ተፈሊጡ በዚ መሰረት እዘን ክልተ ጋንታታት ናይ እግሪ መልሲ ጾታ ከካይደን ቺሊያዊ አሌክስ ሳንቼዝ ብጫ ወረቐት ናይ ዝዓመት መቕጻዕቲ ናይ መኪና ተቐቢሎም እቲ ቺላዊ ብሰንኪ ኣብ ጠራጊቱ እግሩ ዘጋጠሞ ማህረምቲ ሕክምናዊ ክንክን ዝግበረሉ ዘሎ ተጻዋታይ ኣብ ሕዙእ ዝኾነ ዊልምስሎው ዝበሃል ቦታ ነታ ዋጋ 160,000 እትበጽሕ ቤንትሌይ ቤንትራሃ ላግጀሪ ሞተር ዝዓይነታ መኪንኡ ብምዕሻግ እዩ 60 ፓውንድ ገንዘብ ዝተጻሕፋ ናይ መቕጽዒ ወረቐት ኣብ ልዕሊ ተሽከርካሪቱ ተቆጻጻሪ ሕጊ ፖሊስ ትራፊክ ናይቲ ከባቢ ገዲፎምሉ ኸይዶም ልዕሊ ኩሉ ንብዙሓት ዘገረመ እንተሎ ድማ ስለምታይ ኣብ 71 ካልኢት ዘይመልእ ግዜ ንመቕጻዕቱ ክኸፍእ ዘይከኣለ ብምባል ብዙሓት ሕርቃኖም ጥር ዝበጽሕሎም እዚ ንሰሙን 505,000 ፓውንድ ዝኽፈል ኣባል ማንቸስተር ዩናይትድ ተጻዋታይ ኣብዚ ግዜ እዚ ብሰንኪ ዝተፈላለየ መጉዳእትታት ከም ዝድለ ይጻወት የሎን እዚ ወዲ 30 ዓመት ምኩር ተጻዋታይ ቦትኡ ከውሕስ እንተኾይኑ ድማ ብዝተኻእለ መጠን ካብኡ ዝሕተት ዘበለ ከማልእ ክግደድ እዩ ብቐረባ ዝከታተልዎ ወገናት ድማ እቲ ተጻዋታይ ኣብዚ ግዜ እዚ ኣብ ዝተመሓየሸ ኩነታት ጥዕና ከም ዘሎ ብምርዳእ ኣብ መጻኢ ዝበለጸ ተጻዋታይ ማንቸስተር ዩናይትድ ኮይኑ ከም ዘቕርብ የረድኡ ሳንቼዝ ማንቸስተር ዩናይትድ ምስ ቸልሲ ኣብ ተካይዶ ግጥም ክስለፍ ድማ ትጽቢት ይግበረሉ ጫማ ኻልዓት ፍሬኖም ዝሕንግድ ግዳይ ድማ ትኸውን ብምባል ሓደ ጽሑፍ ኣስፊራም ጓል 19 ዓመት እንከላ ከም ሞዴሊስት ኮይና ኣብ ዝተፈላለየ ዕዮታት ዝተሳተፈት vucelic ንዓመት 2011 ዝበለጸት ሰርቢያዊት ሓምባጢት ማለት ዓጣሪት ዝብል ስያመ ረኺባ ምንባራ ይግለጽ በቲ ዝነበረ ኩነታት ብዙሓት ብስንግጢር ዘረባ ዝነረዱ ድማ ብገንዘብካ ዘይገዛእካያ መኪና ኣይተሐመካን እያ ሓቂኺ ንስኺ እንታይ ጽዕርክላ ብዘይካዚ ኣይትጨነቒ ንኹሉ ሰብ ዘጋጥሚ ዝብል ኣብ ኢንስታግራም ርእይቶኦም ክህቡ እንከለዉ ካልእ ተኸታተልቲ ናይታ ሞዴት ዝኾኑውን እቲ ቀንዲ ኣምር ነዊሕ ኳዕኳዕኪ ብጥንቃቐ ክትሕዝዮን ይርክብ ብምባል ሕጫጨ ዝተሓወሰ ጽሑፍ ኣዝኒቦምላ ኣብዚ እዋንዚ ብዓይኒ ፍቕሪ ምስ ኮኸብ ተጻዋታይ ፈረንሳዊት ክለብ ሊግ ሓደ ፈረንሳ ፓሪስ ሴን ጀርሜን ዝርከብ ብራዚላዊ ኔይማር ተላሒጋ ምህላዋ ዝሕበረላ ሞዴሊስት ሰርጆ ፉዘሊች ንላምበርጊኒ ዝዓይነታ መኪና ናይ ተጻዋታይ ብዘይልባ ኣብ ጥቓኣ ናብ ዝርከብ መሐንበሲ የእትያታ ንሳ ትብል መኪና ቅድሚ ሕጂ ይዝውር ነይረ ይኹን እምበር ተኸዲነ ዝነበርኩ ነዊሕ ጫማ ብቐሊሉ ፍሬኖ ክሕዝ ኣይኽኣለንን ብምባል ነቲ ጌጋ ናብ መዓት ዝወረዶ ጫማ ኣውሪዳላ
ድሕሪት ዘጋጠመ ፍጻሜ ድማ ብስእሊ ኣሰንያ ናብ 355 ናይ ኢንስታግራም ሰዓብታ ነታ ላምበርጊኒ ዝዓይነታ መኪና ካብቲ መሐንበሲ እናውፅዋን ከልኡ ዘርኢ ስእሊ ዘርጊሓ ትርከብ። እዛ ቡናዊ ዝሕብሩ ፀጉሪ ርእሲ እትውንን ጓል ኣንስተይቲ ምስ ብራዚላዊ ተፃዋታይ ኔይማር ናይ ዕረፍቲ ግዜ ኣብ እስጳኛ ከም ዝሓለፈት ክፍለጥ እንከሎ ኣብ ዋንጫ ዓለም 2018 ሩስያ ዘአንገረቶውን ብራዚል ምስ መበቆል ሃገር ናይታ ጓል ኣንስተይቲ ዝኾነት ሰርቢያ ትፃወተሉ ዝነበረት ሞት ደገፋ ነቲ ተፃዋታይ ከም ዘይበቐቐትሉ ይግለጸላ እዩ። ኣብቲ ግዜ ድማ ልበይ ምስቲ ኣብ ማዕዶ ዘሎ ተፃዋታያ ዘላ ብምባል ኣብ ልዕሊ ኔይማር ዘለዋ ፍቕሪ ገሊፃ ምንባራ ጸብጻባት ይገንዝቡ። ይኹን እምበር ኔይማር ነታ ኣዝያ ብልጽትን ፍጹም ድማ ካብ ኩለን ዓይነት መኻይኑ ሕሉፍ ፍቕሪ ዘለዎ ላምበርጊኒ መኪኑ ጓል 31 ዓመት ፉዘልቪች ሓደጋ ድሕሪ ምውራዳ ምስታ ሞዴሊስት ዝቕጽል ከም ዘይመስል ዝተፈላለያ ጋዜጣታት ዓለምና የጋውሓ። ብዘለዎ ስግንጢር ባህርያት ዝልለ እቲ እንኮ ብዝብል ቅጽል ስም ዝፍለጥ ፖርቱጋላዊ ኣሰልጣኒ ሆዜ ሞሪኖ ምስ ስካይ ስፖርት ኣብ ዝገበሮ ዕላል ልቡ ብዙሓት ተንኪፉም። ንሱ ኣብ ዝሓለፈ ህይወተይ ንፉዕ ኣይነበርኩን ብዙሕ ጌጋታት እውን ነይሩኒ እዩ። ይኹን እምበር ብምባልዩ ኣብነታውያን ሰባት እንዳጠቐሰ ንዘለዎ ኣሉታዊ ጎንታት ብምምላእ ንሰብ ዘለዎ ተፈታውነት ክዕቢ ከም ዝፅዕር ኣረዲኡ። እዚ ኣብዚ እዋን እዚ ብዘይ ጋንታ ተሪፉ ዘሎ ኣሰልጣኒ ከምዚ ምባሉ ድማ ንብዙሓት ኣገናዕ ክብሎ ደፋፊእዎም ይርከብ። ከም ዝፍለጥ ሆዜ ሞሪኖ ምስ ዝተፈላለየ ጋንታታት ኮይኑ ኣብ ዘካየዶ ፀወታታት ኣነ ጥራይ ይሰማዕ ዝበልኮ ድማ ኣብ ግብሪ ይውዓል ብምባል ዝፍለጥ። ኣብዚ ምስ ስካይ ስፖርት ኒውስ ምስ ግሬግ ኮተሪን ዝገበሮ ሰፊሕ ቃለ ምልልስ ግና ዓወት ከተመዝግብ እንትኾንካ ትሕትና ክህልወካ ኣለዎ ከም ዝበለን ዘንበብኮ ፅሑፋት እውን ኣነ ድሕሪ ሕጂ ንነገራት ሓዲአ ክዕዘቦ ከም ዘለኒ ተማሂረ ኣለኹ ኢሉ ይርከብ። ማክቶሚናይ ኣብ ሽፋን ናይ 2020 ዝወፅእ ፔስ ፀወታ ኩዕሶ እግሪ ኣብ ጎኒ ሜሲ ከም ዝኸውን ተሓቢሩ። እዚ ድሕርቲ ዩናይትድ ወነንቲ ፔስ ዝኾኑ ኩናሚ ዝገበሮ ስምምዕ ዝስዕብ ዘሎ ዋላ እኳ ብዙሓት ዘይዕግበቶም ይገልጹ እንተለዉ ከም ኣካል ናይቲ ዘይሓጎሶም ድማ ሜሲ ኣብ ጠቕኻ ማክቶሚናይ ዝበሃል ዝበለጸ ተፃዋታይ ዓለም ክርዕድ እሞ ደስ ይበልካ ብምባል ተጫሪቖም። ማክቶሚናይ ከመይ ገይሩ ምስቲ 5 ግዜ ዕውት ባሎን ዲኦር ዝኾን ዝበቕዐ ኣርጀንቲናዊ ይስራዕ ዝብል ኣካታዕ ብዛዕባ ድማ ተላዒሉ ይርከብ። ኣብ ጎኒ ገበር ናይዞም ተፃወቲ ፔሲ ንዓይ ምርቅሑ ብጣዕሚ ኩርዕ እየ። ምስ ከምዚኣቶም ዝኣመሰሉ ብሉፃት ተፃወቲ ኣብ ከምዚ ዓይነት ጌም ምህላዊ ዝስማዓኒ ሓጎስ ወሰን የብሉን። ማክቶሚናይ ድማ እንቋ ሓጎሰካ ክብል ሚላርን ፒጃኒች ኣብ መርበብ ሓበሪቱ ጽሒፍሎም። ብተመሳሳሊ ማክቶሚናዊ ነቲ ንሱ ዝርከበሉ ናይ ፔስ ኮናሚ ዝኾነ ገበር ኣብ ኢንስታግራሙ ዘርጊሕሎም። ይኹን እምበር ነቲ ውሳነ ድማ ብዙሓት ከም ዘይተቐበልዎ ኣብ ምግላጽ ተጸሚዶም ይርከቡ። ንእድሪሳ ጓየ ካብ ኤቨርተን ምግዛእ ይግለጻሉ። እዚ ምዛፍ ፈረንሳዊት ጋንታ ክሳብ 4 ዓመታት ዘጽንሖ ውዕል ክኽትም ምዃኑ ዝግለጸሉ ተጻዋታይ 30 ሚልዮን ፓውንድ እዩ ተሰሊዑሉ። ኣባል ሃገራዊት ጋንታ ሴኔጋል እድሪሳ ጓየ ምስ ደገፍቲ ናይታ ጋንታ ከም ዝተረኸበ እውን ይሕበር እዩ። እዚ ብፈረንሳዊ ቻምፒዮንስ ሊግ ሓደ ፈረንሳ ዓመተ 2018-2019 ንነዊሕ ግዜ ክህደን ጸንሐ ወዲ 29 ዓመት ተጻዋታይ ኣብታ ጋንታ ንዘሎ መስመር ሃጓፋት ክመልእ ድማ ትጽቢት ይግበረሉ። ድሕሪት ናይ ምስግጋሩ ፍጻሜ ክውን ምዃኑ ድማ ከም ስድራይ ዝገበርኩምለይ ኣቀባብላ ጌርኩም ሃንጎፋይ ኢልኩም ምቕባልኩም ኣዝየ መስግን ምስ ኣባል ፕሪምየር ሊግ ዓዲ እንግሊዝ ዝኾነት ኤቨርተን 3 ዓመታት ዝነበርኩሉ ግዜ ልክዕ ከምኡ ኣብ ዝመጽእ እዋን ምስኹም ኣዝዩ ጥዑም ናይ ፀወታ እዋን ክሕልፍ ይደሊ ክብል ኣረዲኡ። ብተወሳኺ ደገፍቲ ኤቨርተን ኣሰልጣኒየ ነበር ከምኡውን ኣካየትን ድማ ክሳብ ካባኹም ዝፍለ ዘነበረኩም ኣብ ልዕለይ ፍቕርን ክብርን ምስጋና ይብጻሕኩም ክብል ይፈቱ ኣዝየ ዘፍቅረኩም ብምባል ኣብ ልዕሊ ኤቨርተን ዘለዎ ፍቕሪ ኣብቲ ኣጋጣሚ ገሊጹ እዩ። ኤቨርተን ኣብዚ እዋን እዚ ንኣዳሜላ ሎክማን ናብ ኣርቢ ላይፕዚግ ብምስዳድ ንኣንድሬ ጎመዝን ፋብያን ዶሎፍን ጆናሳን ሎርሲን ድርዒ ክኾንዋ ምስኣ ፀንቢራቶ ምህላዋ ዝሕበረላ። ኣሰልጣኒ ማንቸስተር ዩናይትድ ኦሊ ጉናር ሶልሻየር ኤሪክ ቤይሊ ብሰንኪ ኣብ ቦርኩ ዘጋጠመ መጉዳእቲ ካብ 4 ክሳብ 5 ዘሎ ኣዋርሕ ካብ ፀወታ ክእለ ከም ዝኽእል የአንፊቱ።
ኤሪክ ቤይልን ንልዕሊ 4 ኣዋርሕ ካብ ጾታ ዝርሕቕ እንተመሲሉ ድማ ነቲ ኣሰልጣኒ ዝዓበየ ፍርሒ ኮይኑዎሎም እቲ ዝሓለፈ ሐሙስ ማንቸስተር ዩናይትድ ምስ ቶተንሃም ኣብ ተካይዶ ዝነበረት ግጥም መጉዳእቲ ዝገጠሞ ተጻዋታይ ድማ ብዝተኻለ መጠን ህጹጽ ሕክምና ክግበረሉ ሶልሻየር ጸዊዕሎም በዚ መሰረት ነቲ ኣብ ጸገማይ እግሩ ኣጋጢሞ ዘሎ ማህረምቲ መጥባሕቲ ክግበረሉ እዩ ሶልሻየር ነዚ ዝሓበረ ድሕርቲ ንናይ ዓዱ ክለብ ክረብ ክርስቲያን ሱድ ካብ ፍጹም ቁላዕ ያንማታ ኣቢሉ ዘመዝገባ ሸቶይ ብዛዕባ ቤይል ኣመልኪቱ መልእኽቲ ኣብፂሑም ምናልባት ቤይል ድሕሪ ክሪስማስ ዘሎ ግዜ ካብ መጉዳእቱ ክሓዊ ድማ ተስፋ ይገብር ክብል ሶልሻየር ወሲኹ ኣረዲኡሎም እንግሊዛዊት ክለብ አርሴናል ንናይ ክንፊ ኣጥቃዒ ኒኮላስ ፔፔ ካብ ሊለ በወግዒ ከም ዘፈረመቶ ፕሬዚደንት ሊለ ጀራርድ ሎፔስ ገሊጹ ብ80 ሚልዮን ዩሮ ነቲ ውዕል ተፈሪምዩ እቲ ውሳኔ ድማ ብምርጭኡ ነይሩ ኣብ ውሽጢ 24 ሰዓታት ድማ ይፍረም ይኸውን ክብል ጀራርድ ሎፔስ ገሊጹ ላዕለዋይ ተጻዋዒ ኩዕሶ እግሪ ፊፋ ዝርዝር ናይ ዝዓመት ዝበለጸ ተጻዋታይ ኩዕሶ እግሪ ዓለም ዝሓጽዮም 10 ዝበለጹ ተጻዋትን ኣሰልጠንትን ዘርጊሖም ነዚ ዕውት 23 መስከረም ኣብ ከተማ ሚላኖ ዝፍለጠሉ ሽልማት ካብ ደቂ ተባዕትዮም ሊዮነል ሜሲን ክሪስቲያኖ ሮናልዶን ከሞትሩ ኣብ ዝርዝር ከኣትው ከለዉ መንእሰይ ሆላንዳዊ ተኸላኻላይ ማቲያስ ዴሊኺት ፍራንኪ ዲዮንግ ምስ ሊቨርፑል ንቻምፒዮንስ ሊግ ብምዕታር ነዚ ሽልማት ቀንዲ መወዳደርቲ ሊዮነል ሜሲ ኮይኑ ዘሎ ቪርጂል ቫን ዳይክን ኣብ ሊቨርፑል ደቂ ጋንትኡ መሐመድ ሳላሕን ሳዲዮ ማነን ኤደን ሃዛርድ ሃሪ ኬንን ኪሊያን ኢምፓበን ነዚ ዝርዝር ዝመልኡ እዮም ካብ ደቂ ኣንስትዮ ድማ ቀዳመይቲ ተዓዋቲት ባሎን ዲኦር ኖርዌጃዊት ኣዳን ሃምበርግ ካሮሊን ሃንሰን ኖርዌይ አማዲን ሄንሪ ፈረንሳ ዊንዲ ረናርድ ፈረንሳ ቪቪያን ማደማ ሆላንድ ሉሲ ብሮንዝ እንግሊዝ ኢለን ዋይት እንግሊዝ ሳማከር አውስትራሊያ ዋንጫ ዓለም ዝዓተራ አሜሪካውያን ሮዝ ላቭሊን ጁሊያ አርትዝን አሌክስ ሞርጋንን ሜጋን ሪፕሮይን ንዝርዝር 12 ተጻዋቲ ዝኣተወን ብወገን አሰልጣንቲ ድማ አሰልጣኒ አርጀንቲናዊት ጋንታ ሪቨር ፕሌት ማርሴሎ ጊላርዶ ኒፔሩ ኣብ ፍጻሜ ኮፓ አሜሪካ ዘብጽሓ ሪካርዶ ጋሬሻ ሃገራዊት ጋንታ አልጄሪያ መሪሒ ዋንጫ አፍሪካ ዝዓተረ ጀማል ቤልማዲ አሰልጣኒ ፈረንሳይ ዲዴ ዴሻምፕ አሰልጣኒ ብራዚል ቺቺ አሰልጣኒ ፖርቱጋል ፈርናንዶ ሳንቶስ ናይ ክለብ አያክስ ኤሪክ ቴን ሃግ ማውሪሲዮ ፖቼቲኖ ናይ ክለብ ቶተንሃም ዮርገን ክሎፕ ናይ ሊቨርፑል ፔፕ ጓርዲዮላ ናይ ማንቸስተር ሲቲ ነዚ ሽልማት ተሓጽዮም ዘለው እዮም ዝኸበርኩም ተኸታተልቲ መደብ ዩቲዩብ ቻናል ሲነማ ሰመረ ናይ ሎሚ መደባትና ኣብዚ ወዲና ኣለና ጽባሕ ብኻልእ መደብ ይረኽበና ሰሰናዩ